أبلع الجيتاتشو ردا خبتو ولادة إثيوبياوين حيال زخونة كونانيتاتنا متي يركب علو أزن جيتاتشو ردا متي وزر كبزر لخمس عينت كونانين وردتن كابتت مالو إثيوبيا استسالت أمدرغ مثل علوتو التدروان أزستنا يتهاجر بمخان دحرز حلفو زي قونن زي ربحن حبريتايو جيتاتشو ردا بكل التقراي نهالو نسرعت بالتقنان أبي أحمد زوار دلزنبر فيديوتات بممتا جيتاتشو ردا من البات حوحتنا بسلطان بممتا أن إثيوبيا خوقات أرن تداخيلو كابسرعت بالتقنان حوحتنا رات كيلون تمليسو نبلتقنان نت مرحنا يتهاجر أبي أحمد كزلف انتراخم وانت تعذبكم وان بزوحي تقرمو جيتاتشو ردا حبرون ملكوع الملحاسون لكع خم نفحيتويو جيتاتشو ردا لكع خم هتان ودمونقو بمخان نابزن نابتنا بليت صوت كم زلو دحر محبار جيتاتشو ردا زقبر زل خمز عينت نابرا أبس بسلطان سرعت بلتقنان وتدرو أزستو من تأمان النت مركب زكايدو زل من قصغاسي بمبال جيتاتشو ردا تتمال زغرو مدرها تفتفن ترقم كم زي بلو مبقسي إخانة سرعت نممسات كم زخون يوم قبل جيتاتشو ردا خمز عينت كوناني تاسس عبوزالو تولا دخل التقراين عبيت مرحبيتات ناي تخللون نجيتاتشو ردا زملكه زلفاتاتنا وحازا يركبالو جيتاتشو ردا نابزنا بتنكبل كبر سيني ركب أو كل الأمحار زكايد زل خوينات قتيل يركبالو سراوت فيدرال منجست إثيوبيا خمت لمدنا تسعرنا تمارخاني يركب تمالب سفيح خبابتات مريت كل الأمحار بستخايد خوينات بأمايت زغوت سراوت فيدرال منجست إثيوبيا مسعد قومنات وارو منا فان إيدوم هيبوم يركبو فانو لو من قوها بزرقحو وقعو مقلت ان حبريتان سرعت بلتقنا بزحلف حموشتش دشتا معلتات 24 شحزة أغلو توسخو تادراتنا بتخلل كم زأتوا نزوم زأتوا سراوت بزي ملاس آويات نمترافون فانو متأنا سفيح متقعتتات ككايد مقان حبريتا دحر مزرقاح ناتينا بكل الأمحارات يزركب زل سراوت فيدرال منجست إثيوبيا بسلمو من قد مسعد قومنا تقارو منا فان إيدوم كهبو فانو تقوعتاتن عدمنا قريب يركبالو سرعت بلتقنا نخلت سومناتي لزاعتو خوينات كل الأمحارة موات أوسينو 3 عمتات عطير يركب عبيدون تتقليلون زركب زلو سرعت بلتقنا شعبيا مسحو وحاتن فانون كموون جنبار حرنت أوروما بمتحبار أبلع لي متقعتتات ككايديون بمبال بترقاقامنا مرخبيتات بمغراب كقعرن كستات كقربني سمعلو تمالب زنبر عبي مدرخو العلوت والتدرون أزستن جنرالات النايت سرعت دما فانو جنبار حرنت أورومو شعبيا مسحو وحاتن إثيوبيا تصمدو بمقفات عبيت حدقاتات كوينن بمبال كتاروع تسمعهم نيروم أزحج فانو زكايد زل 5 عينت متأنا سفيح متقعتتات نسرعت بلتقنا زلو تدرو عقمتاتنا مدخام لعل قدن تران كهلو ايو بلتقنا بكل الامحارة زل خنتات حانسا مسفان حانسا مسحوحات مقدمتا بمقبار دحرينا بإرترا خمقونا بكل التقراي كوينات ورارات ككايد تلمن علاماتات نحيزو خلط عامتات تبقيسو نيرو اتزكايدو فتنتات قنس كابلو محوتاي كالن صمدو كغطلي سرعت بلتقنا خا حانسا بنحوارن آسارو خطافيو بمسارتتي خابزوا وقزوت زلت ابتاب فانو ابز خباب زكايد زل متقعت تختيلو 340 أبالات حيلتات مكلخال إثيوبيا استرفوا دما لعل خلتا ميتي خاب صار نعبن بوليسن كللاو أهدتات ميليشان كم استقتلوا زهاو مقلت إيا ملكت فانو بتوسخا وان وقع 57 أبالات منقست خمتة تحازو نعسان 4 وتدروين مكوننات حاوس إيدوم مهاوم زهاو تبتاب زن تصر كوينو بتوسخا تقجل 320 كلتنات وارن لعل 20 شمونتن شحت آيتنا بتحت إيدوم كم زأتو ونحبير الله بتوسخون فرحن ጭንቀትን ብልጽግና ሰማይ አርጊ ይርከብ ደድሕርት መጥቃዕት ሓይልታት ፋኖ ኣወሎ ብቐጽወት ዝመጻውያ ስምባደ ዝደፈኦ ክኸውን ከም ዝኽእላው ሕቶ ዝኣተ ይኮነን ዕላምኡ ግን ነቲ ውሽጣዊ ሽግራት ኢትዮጵያ ንኻልኦት ናይ ምልጋብ ኣመሉ መምኽንዪ ክስታት ክድርድር ዝድንግጸሉ እንተረኸበ ከዓ ከደናግር ምፍታን እዩ እንተ ብልጽግና ካብቲ ዝኸሰሶን ላዕሊ እቲ ናይ ድሕንና ኣውያት ዝያዳ ይጎልሕ ተቃውሞ ህዝብታት ኢትዮጵያ አንጻር ብልጽግና ዝያዳ ሓይልን ናሃርን በብዝወስኸሉ ሳልሳይ ራብዓይ ስምዒታቱ ክውስኽ እዩ ምኽንያቱ ቀጻሊ ኣብ ዝሕምምዎ ቀለቤታት ጭልገም ስለዘሎ እዚ ከምዚሉን ከሎ ብወገን ኢትዮጵያ ሕወሓት ኩናት ክጅምር ይዳሎ ከምዘሎ ዝገልጽ ሓበሬታታት ጀነራላት ኢትዮጵያ መሃብ ቀጺሎም ኣለው ሓደ ካብ ጀነራላት ኢትዮጵያ ዝኾነ ጀነራል ኣለምሸት ደገፍያ ብሓድሽ ምድላው ኩናት ሰራዊት ከም ዝተጸመደ ብምሕባር እቲ ምኽንያት ሕወሓት ብምድፋእ ሻዕብያ ኩናት ንምኽፋት ልዑል ምድላው የካይድ ከምዘሎ መግለጽ እዩ ሓላፊ ስታፍ ዕጡቕ ሓይለ መኻር ወታደራዊ ሓይልን ሓላፊ ምቁጽጻር ባራሓዊ ጀነራል ኣለምሸት ደገፍያ ሕወሓት ምስ ውሽጣውያንን ግዳማውያንን ሓይልታት ብምዃን ልዑል ምድላው ኩናት የካይድ ከምዘሎን ንኩናት ዝኸውን ናውቲ يقربن كابنا بن سراوتين كساسن أملا تجري قفاية كايدن كابت هزبون رعد خوينات بمقتاو سنكي قرب كمزل بمحبار زي تعرف زولا قد مهلا والرقاقيت صلو ات الجنرال ابتجيتها تشورا داز ترخوا المدرخ ترخي بوزها قال حوحات جنان من سيات تجرينا حدش كوينات نمل على زكايد زل رحقات ولا قتقاو مخاف هزبن تقاطمو از حدش اواج نزل مقلبا زوات مخان بمقلات مسفانن كالو تعتقات بموحد فتنتات مقبار يسرح كمزلو الرقاقيت صلو حوحات ابزح جوانا بلع الحزب قدد وتادر
ወታደራዊ ምልመላ እንዳካየደ ከም ዝርከብን ልክዕ ከም ትቅድሚ 5 ዓመት ዘካየደ ዝነበረ ፕሮፓጋንዳ ድማ ዳግማይ ትንክሕቲ ክንስዕሮም ኢና ዝብል ጭርሖታት ይጥቀም ከም ዘሎን እዚ ድማ ካብ ዝሓለፈ ጌጋታቱ ማዕረኽ እንደይ ክመሃር ከም ዘይከኣለ ዘረጋግጽ ይኽብል እውን ተዛሪቡ እዚ ከምዚ ኢሉ እንከሎ አማኑኤል ገብረ እግዚአብሔር ሱፐር ሃትሪክ ዝቀልጠፈ ተቀዳዳማይ ኤርትራ ኮይኑ አባል አሜሪካዊት ክለብ ሴጋ ፍሬዶ ርእሰ ኮኸብ ተቀዳዳማይ አማኑኤል ገብረ እግዚአብሔር ፓንታኒ ሻምፒዮን ክሮኖሜትር ኤርትራ 2026 ብምዃና ገዳሲ ዓወት ጨቢጡ ኣብቲ ሓያል ምትህልላኽ ዝተረኣየሉ ውድድር እዚ ኣብ ጽቡቕ ደረጃ ብቕዓት ዝርከብ ሻምፒዮን አፍሪካ 2025 አማኑኤል ፓንታኒ ብተዘማዲ ንኡድ ብዝኾነ ፍልልኢ ተዓዊቱ ዘሎ እዚ ከምዚ ኢሉ እንከሎ ቢንያም ግርማይ ሙሉእ ርእሰ ተኣማንነት ከም ዘለዎ ገሊጹ ኤንኤስኤን ዝመጽእ ቀዳም 4 ሓምለ ጅምር ግራንድ ቱር ፈረንሳ 8 ተቀዳድምታ ዝገለጸ ሳልሰይቲ ጋንታ ኮይና ብቐንዱ ምስ ቢንያም ግርማይ ኣብ ቅጽበታዊ ውድድር ክትዕወት ክትሰርሕ ምዃኑ ይፍለጥ ተቀዳዳሚ ሱዛና ፍሳሐየ ተዓዋቲ ሻምፒዮን ኤርትራ ናይ ጽርግያ ውድድር ደቂ ኣንስትዮ 2026 ኮይና ኣብቲ ትማል 25 ሰነ ኣብ ማይ ድምነት ዝተኻየደ ናይ ደቂ ኣንስትዮ ዓበይትን ትሕቲ 23 ዓመት ጽርግያ ውድድር ሱዛና ፍሳሐየ ካብ ጋንታ ደቡብ ቀዳመይቲ ኮይና ብምዕዋት ዘውዲ ሻምፒዮን ኤርትራ 2026 ክትለብስን ከላ ነዘውዲ 2 ግዜ ዝተዓወተትሉ ኣባል ጀርመናዊት ጋንታ ካኒን ሞናሊዛ ርኣያ ተሸላሚት ብሩር መዳልያ ብምዃን ኣብ ሻምፒዮን አፍሪካ 2024 ናይ ጁኒየር ደቂ ኣንስትዮ ተዓዋቲት ወርቂ መዳልያ ዝኾነ ናርዶስ ጸጋይ ተሸላሚት ነሐስ መዳልያ ኮይነን ኣብ ፖዲየም ዛዚመን ኤርትራ ምስ ሕብራት ሃገራት ዝተኸተመ ናይ ልምዓታዊ ምትሕብባር ኣወንታዊ ለውጢ ከም ዘምጽአ ውድብ ሕብራት ሃገራት ሓቢሩ ኣብ መላ ሃገር ዝርከባ ኣብያተ ትምህርትን ኮምን እስካብ 580 ዝኾነ ሓምላይ ክለብ ተመስሪተን ኣብ ምውህሃድ እዚ ፕሮጀክት ምስ ሚኒስተር ሕርሻን ካልኦት መሻርክቲ ኣካላትን ይሰርሓ እስካብ ሕጂ ድማ ኣስታት 25 ሚልዮን ኣግራብ ከም ዝተተኸሉ ኣቶ ስቲፋኖስ በይን ወሲኹ የርድእ ስለዝኾነ ድሩትነት ዓይነት ትከል ኣግራብ ገዲፍካ ህዝቢ በብኸባቢኡ ብልምዓት ሰመዮ ሰፊሑ ፍርታት ኣካይዱ ብኣማይት ኣሽሓት ዝቑጸር ኣግራብ ተኺሉ ዑደት ዝናብን ምኽዛን ማይና ቀላጢፉ ስነ ህይወታዊ ትሕዝቶ ኣሰሲኑ ገገሊኡ እውን ተቆሪፅን ዝተፈላለየ መዓላ ውዒሉ ዓድታት ሸይጠን ከም ሓይሊ ኤሌክትሪክን ማይን ዝኣመሰለ ዘድልየን ማሕበራዊ ኣገልግሎት ከእትዋ ክረኽባ በቂዐን ብመሰረት ውዕል ሕብራት ሃገራት ሽቶ ኤስዲጂ 2030 ኤርትራ ከም ግሪን ዎል ዝተባሃለ ኣካል ኣህጉራዊ ወፍሪ ንምምካት ምድረ በዳነት ብምዃን ድማ ኣብ 2030 ኣስታት 100 ሚልዮን ሄክታር ዞባናን ዞባ ሳሕለ ሰህራን ብኣግራብ ክሽፈን ብዝወፀ መደብ መሰረት ኣብ ሃገርና ጥራይ ኣስታት 350 ሽሕ ናይ ስራሕ ዕድል ክኽፈት ትፅቢት ይግበር ኤደም ወሰርኑ ዳይሬክተር ክፍሊ ስርሒታትን ተጠባቅነትን ኣብ ቤት ጽሕፈት ምዋሃድ ሰብኣዊ ሓገዛት ሕብራት ሃገራት ምስ ኣብ ኤርትራ ዝርከብ ጉጅለ ሕብራት ሃገራት ተረኺባ ንሳብቲ ዘካየደ ተርክብ ኣብቲ ናይ ኤርትራ ናይ ተጸዋርነትን ርእሰ ምርኮሳን ሞዴል ልምዓት ብምጥቃስ ውሕድ ጸጋታት እናሃለወን ዝተመዝገቡ ዓወታት ንኢዳ ብተወሳኺ ዝተዋደደ ንጥፈታት ሕብራት ሃገራት ክህሉ ብምትብባዕ ነቶም ብመንግስቲ ዝምርሑ ቀዳምነታት ዘለውዎም ተወፋይነት ደጊማ ኣረጋጊጻ እዚ ከምዚ ኢሉ እንከሎ ኣብ ኣስመራ ትማሊ ንኽሊማት ጻወር መፍረይ ማዓርን ልምዓት ሰንሰለት ዋጋ ማዓርን ዘተኮረ ናይ መዛዘመ ወርክሾፕ ዓወት ተኻይዱ ብሚኒስትሪ ሕርሻ ምስ ምምሕዳራት ዞባታትን ትካል ምግቢ ሕርሻን ኤርትራ ብምትሕብባር ዝተገበረ እዚ ፕሮጀክት ኣብ ምስፍሕፋሕ መግዘፍን ህቢ ምሕያል ሰንሰለት ዋጋ ማዓርን ከምኡ እውን ኣብ መላእ ሃገር ማሕበራት መፍረይቲ ማዓር ኣብ ምስፍሕፋሕን ርኡይ ውፅኢት ኣመዝጊቡሎ ኤርትራውያን ሰብ ሃብቲ ዓውድታት ኢንዱስትሪን መጓዓዝያን ንምውፋር ልዑል ተገዳስነት ኣርዮም ቆንስል ጀነራል ኤርትራ አንጎላ ኣቶ ደሳለ ብርሃነ ትማሊ 25 ሰነ ምስ ኣመሓዳሪት ክፍለ ሃገር ካቢንዳ ሱዛና ኣብሬው ኣብ ቤት ጽሕፈት ምምሕዳር ተኽፍለ ሃገር ተረኺቡ እቲ ኤርትራዊ ዲፕሎማሰኛ ኣብ ትርክብ ኤርትራውያን ሰብ ሃብቲ ዓውድታት ኢንዱስትሪን መጓዓዝያን ካቢንዳ ወፍሪ ንምክያድ ዘለዎም ድሌት ብምግላጽ ነቲ ተኽፍለ ሃገር ዘለዎ ሃብታም ቁጠባዊ ዓቕምን ተስፋ ዘለዎ ናይ ንግዲ ዕድላትን ኣስሚሩሉ ኣመሓዳሪ ሱዛና ኣብሬው ብወገና ነቶም ቀንዲ ናይ ወፍሪ ዓቕምታት ካቢንዳ ብምሕባር መንግስቲ ተኽፍለ ሃገር ንቁጠባዊ ዕብየት ዘቀላጥፉ ዕድላት ስራሕ ዝፈጥሩን ናይቲ ከባቢ ሕብረተሰብ ናብራ ዘመሓይሽ ናይ ብሕቲ ተበግሶታት ንምቕባል ዘለዎ ሙሉእ ቅርብነት ኣረጋጊጻ ሳምሶን ክፍለ ጽዮን ኤልያስ ሎሚ ካብ ክፍለ ትምህርቲ ስነ ፍልጠት ትምህርቲ ናይ ሳውዝ ዌስት ዩኒቨርሲቲ ኣብ ቻይና ብሳልሳይ ዲግሪ ብዓወት ተመሪቑ ትምህርቲ ኣብ ስልተ ትምህርትን ኣገባብ ኣመሃህራን ዘተኮረ ኮይኑ ብፍላይ ድማ ኣብ ትምህርቲ ሳይንስን ቴክኖሎጂን ዘተኮረ ምዃኑ ተገሊጹሎ ዶክተር ሳምሶን ንዘርኣዮ ልዑል ኣካዳሚያዊ ብቕዓት ብምግንዛብ ሽልማት ብሉጽ ተምሃራይ ቀዳማይ ደረጃ ተዋሂብዎ ኣሎ ካብ 14 እስካብ 17 ሰነ ኣብ ንኡስ ዞባ ጎልጅ ምስ ሆስፒታል ብርሃን ዓይንን ሆስፒታል ሕብረተሰብ ጎልጅን ብምትሕብባር ንልዕሊ 300 ሕሙማት ዝተዓወተ መጥባሕቲ ዓይኒ ምራኽ ተኻይዱ ኬላ መጥባሕቲ ዓይኒ እናተሓባባርቲ መደብን ዶክተር እዮብ በየነ ኣብ 2025 ናብ ዝተገበረ መርመራ ልዕሊ 700 ሰባት ጸገም ዓይኒ ምራኽ ከም ዘለዎም ከም ዝተለለዩ ገሊጹ ኣብ ወርሒ ሓምለ 2025 ን350 ሕሙማት ሕጂ ድማ 300 ሕሙማት መጥባሕቲ ከም ዝተገበረሎም ሓቢሩ ዶክተር እዮብ ብተወሳኺ ህዝቢ ንጽህና ዓይኑ ብምሕላውን መነጽር
ፀሓይ ብምጥቃምና ዓይኑ ግቡእ ክንክን ክገብር ፀዊዑ ሕክምናው ዳይሬክተር ሆስፒታል ሕብረተሰብ ጎልጅ ዶክተር መርሃው ክፍሎም ነቲ ኣባላት ጉጅለ ሕክምና ብርሃን ዓይኒ ዘበርከትዎ ደገፍ ብምንኣብ ኣብቲ ሆስፒታል ሕብረተሰብ ቋሚ ማእከል ሕክምና ዓይኒ ንምምስራት ፃዕርታት ይግበር ከም ዘሎ ገሊጹ እዚ ከምዚ ኢሉን ከሎ ጀነራል አልቡርሃንን ሓላፊ ጸጥታ ደቡብ ሱዳንን ኣብ ጸጥታን ምትሕብባርን ዶባት ዘትዮም ኣቦ ወንበር ላዕላዊ ቤት ምክሪ ሱዳን ጀነራል ዓብደልፋታሕ አልቡርሃን ምስ ዋና ዳይሬክተር ኣገልግሎት ሃገራዊ ድሕነት ደቡብ ሱዳን ጀነራል አከክቶንግ ኣለዩ ኣብ ካርቱም ብምርኻብ ኣብ ምድልዳል ክልቲያዊ ዝምድናን ሓበራዊ ምትሕብባር ጸጥታ ዶባትን ከም ዝተዘራረበ ኣገልግሎት ዜና ሱዳን ሓቢሩ ኣብታ ኼባ ዳይሬክተር ኣገልግሎት ስልያ ሱዳን ጀነራል ኣሕመድ ኢብራሂም ሙፍዳል እቲ ዘታ ኣብ መንጎ ክልቲአን ጎረባብቲ ሃገራት ምትሕብባር ንምዕባይ ኣብ ሓያሎ መዳያት ሓበራዊ ተጠቃምነት ንምስፋሕ ዘተኮረ ምዃኑ ዜና ሱዳን ሱና ጸጢቡ ሰራዊት ሱዳን ስትራቴጂክ ድሮን ዳዕመል ሰሪዕ ከምዚ ሓምሸሸ ተገሊጹ ሰራዊት ሱዳን ኣብ ዞባ ሰሜን ኮርዶፋን ከባቢ ቤዲ ስትራቴጂክ ድሮን ሰራዊት ዳዕመል ሰሪዕ ብጸረ ድሮን ጌር ሃሪም ኣውዲቕዋ ካብ ኢትዮጵያ ዝብገሳ ድሮናት ኣብ ሱዳን መጥቃዕቲ ከም ዝፍጽማ ዝፍለጥ እዩ ብኣንፈት ቤንሻንጉል ጉሙዝ አንጻር ሱዳን ኩናት ዝወልዕ ብልጽግና ኣብ ዝወርሒ ጥራይ 6 ስትራቴጂክ ድሮናት ተሓምሽሸን ኣለዋ እዚ ከምዚ ኢሉን ከሎ መንግስቲ ሱዳን ንመንገዲ ኣየር ኢትዮጵያ ካብ ሰማያቱ ሙሉእ ብሙሉእ ክእግዶ ከም ዝኽእል እውን ካብቲ ሃገር ፅንፅንታን ሓበሬታ እናወፀ ይርከብ ገለገለ ካድርታት ናይ ስርዓት ብልፅግናውን ኤርትራን ሱዳንን ብሓባር ብምዃን ንመንገዲ ኣየር ኢትዮጵያ ካብ ሰማያቶም ንምእጋድ ምንቅስቃሳት ይግበር ኣሎ ዝብል ኣውያት ኣብ ገጻት ትዊተር ከውፁ ንከታተልን ንዕዘብን ኣለና መንግስቲ ሱዳን ብተደጋጋሚ ግዜ ንስርዓት ብልፅግና ካብ መሬቱ ዝብገሳ ድሮናትን ነፈርቲ ኩናትን ደው ከብል ነቲ ኣብ ሱዳን ዝገብሮ ዘሎ ሓደገኛ ምትእትታው ደው ከብል ተደጋጋሚ ፃውዒታት ኣቕሪቡ ነይሩ ስርዓት ብልፅግና ግን ካብ ሓደገኛ ተግባራቱ ክዕቀብ ኣይከኣለን መንግስቲ ሱዳን ኣብ ልዕሊ ኢትዮጵያ ተመጣጣኒ ስጉምትታት ክወስድ ምዃኑ ድሕሪ ምሕባር ሕጂ ኣብ ልዕሊ መንገዲ ኣየር ኢትዮጵያ ከምዚ ዓይነት ስጉምትታት ክወስድ ምዃኑ ካብቲ ሃገር ሓበሬታታት ይወፅእ ኣሎ መንገዲ ኣየር ኢትዮጵያ ካብ ሰማያት ሱዳንን ኤርትራን ተዳኣ ተኣጊዱ መዋፆ ዝበሃል የብሉን ኢትዮጵያ ብመሬት ጥራሕ ዘይኮነት ብሰማይ እውን ዕፅውቲ ሃገር ከም ዝኾነት ዝረስዕ ይመስል እዚ ሃገር መንገዲ ኣየራ ሰማያት ኤርትራ ብምጥቃሚ ዳርጋ ዝበዝሕ በረራታት ዝካየድ ሰበስልጣን ናይቲ ሃገር ግን ነዚ ሓቅታትን ነዚ ነገራትን ስሒቶም ናይ ህዝብን መንግስትን ኤርትራ ዘካይድዎ ዘለዎ ፍኸራታት ይቕፅሉ ኣለዉ ኣብ መወዳእታ ግን ኢትዮጵያን መንገዲ ኣየር ናይቲ ሃገር ዋጋ ዝኸፍልሉ እዋንን ሰዓትን ዝኣትዎን ዝተቃርበን ይመስል ዓቢድን ተጸሊሉን ዝርከብ ዘሎ ስርዓት ብልጽግና ብኸምዚ ዓይነት መንገዲ እንተዘይተቐፂዑ ኣደብ ዝገብር ኣይመስልን 99 ሚታዊት ዓቕሚ ሓይሊ ባሕሪ ኤርትራ ብድሮን ብነፈርቲ ውግእ ሚሳኤላት መረኽ ውግእን ፈጣናት ጀላውን ብዝዓጠቐ ሰራዊት መንእስያት ዝቆመ እዩ እቲ ሰገር ባሕሪ ኤርትራ ብገማግም መሬት የመን ኮይኑ ሮኬት እንዳወንጨፈ ድሮን እንዳሰደደ ብማያት ቅሒ ባሕሪ ንዝመላለሳ መራኸቢ ሓያላን ሃገራት ዓለም ዘጥቅዕ ዘሎ ብኢራን ዝድገፍ ዕጡቕ ሰራዊት ናይ ሕቲ ይትረፍደና ሓይሊ ባሕሪ ኤርትራ ከጥቅዕ ናብ ክለ ማያት ኤርትራ ተንከሲሉ እውን ኣይቐርብን እዩ እዚ ከምዚ ኢሉን ከሎ ድማ ሩስያ ንኤርትራ ሱ35 ዝዓይነተን ዘመነወት ነፈርቲ 12 ከም ዘረከበት ኣብ ዝሓለፈ ወርሒ ክግለጽ ጸኒሕ እዩ እዘን ዘመነወት ነፈርቲ ኩናት ሩስያ ማለት ሱ35 ኣብ ቀርኒ ኣፍሪቃ ኤርትራ ጥራይ ከም ዝወነነተን ዝግለጽ ዘሎ እዚ ድማ ስርዓት ብልጽግና ጭንቀት ይዎ ይርከብ